ማሚ፣ ንዓይ እኮ ከም ሓንቲ ዘይትሓስብ ሮቦት ኢኺ ቀይርክኒ። ስለምንታይ ግን በቲ ዝመስለኒ ሓቂ ክፈልጥ ዘይትሕግዝኒ? ጋሻ ኢኺ፣ ብዙሕ ዘይትፈልጥዮ ስለ ዘሎ ድላይኪ ክትኮኒ ትኽእልን ኢኺ። እዚ ኸኣ ኣፍሪቃ እዩ። ኣብ ዘይትፈልጦ ዓዲ እሞ ካብ ኣፍሪቃ ከም ድላይካ ኣይክወንን እዩ። ከም ዓዱ ኢኻ ትኸውን። ናቱ፣ እንታይ ትዛረብ ኣለኻ? ንኣቢ እኮ ብጥዑይ ከሎ እየ ዝፈልጦ። ኖንዶ እዚ ሕጂ ትብሎ ዘለኻ ነይሩ ነይሩ ብምኽንያት ዝሓሞስ ተጸሊሉ ነይሩ ተዝኸውን ክፍውሶ ኢለ ምጸዓርኩ እምበር ክገድፎ ዝብል ሓሳብ ኣይመጸንን። ተንዓቆ ተኽብሮ ብዘየገድስ ኣነ ወላዲኺ እየ እብለኪ እንተ ደኣ ሃልዩ ግን ክትረኽቦ ግባእ። እዚኣ ግን ካብቲ ሓቂ ክትሃድም ስለ ዝደለየት እያ ከምኡ ኢላ ተመሳምስ ዘላ። ኣቤነር ስቕ ዘይትብል። እወ፣ ርሑቕ ከይከድኪ ኣቦኺ ብልክዕ ረዘነ እዩ። ዋእ፣ ኣንታ ቆልዓ! ማማ፣ ተሓባቢእኻ ዝኸውን ነገር የለን። ዋእ፣ እንድሕር ብልክዕ ንሱ ወላዲኣ ዘይኮይኑ፣ ክረኽባ ከሎ ስለምንታይ ረኺባ ዘይተዘራርቦ? ሕራይ ንሳ እስከ ንዕኡ ምርካብ ጸሊኣቶ በሊ።